ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንሕጂ ዕዱም ጋሻ ቀሪብናልኩም ዘለና ስነ ጥበበኛ ግደይ ገብረ ሚካኤል እዩ። ግደይ ገብረ ሚካኤል ኣብዚ ብዙሕ ስነ ጥበባዊ ስራሓት ዘለዎ እዩ። ኣብ 20 ሰነ ድማ ብፍሉይ ንግፍዕታት ጸላኢ ብዝምልከት ዝተፈላለየ ትሕዝቶታት ዘቕርብ እዩ። ዝተፈላለየ ዶክመንታሪ ፊልምታት እውን ሰሪሑ እዩ። ንሎሚ ኣተኪርና እንሰርሓላ ኣብ 2020 መወዳእታ ዝዘርግሓ ዶክመንታሪ እያ ክትከውን። ንምክትታልኩም ኣቐዲምና ንዕድም። ንሕና ጨኒቕና እዩ ዘሎ። ከም ጨነቐና ግን እንድዒ ኣና ከምዚ ክንጽበዮ ኢና ኣሎ። እዚ 20 ዓመት ዝሓረስናዮ ግራት ሃጊሮምና፣ ኣግዲፎምና፣ ጸሚዶም እንከለዉ ሰብኡትና ወሲዶም ኣብ ዕራብ ጽምዳቶም ገዲፎሞም ከይዶም ተኣሲሮም። የአይናችሁ ቀለም አላማረኝም እና ውጡ ካለ ኢትዮጵያ መንግስት መውጣት ነው ያለባቸው። የጸጥታ የሌላ ጥያቄ ሳይነሳ። ገና ከይበረና ቃንዛ ከይበለ፣ ካብ ቀዳማይ ዳሕራይ ሕማምካ ተላዕለ፣ ሓንቲ ግደይ፣ ዕድመና ኣኽቢርካ ብምምጻእካ ኣዝየ የመስግነካ። እዛ ዶክመንታሪ ቀንዲ ዕላማኣ እንታይ እዩ ነይሩ? መጀመርታ ቀኒለይ የመስግነካ። ልክዕ ከምቲ ኣርእስታ እዩ። እቲ ኣርእስቲ ናታ ናይታ ዶክመንታሪ ናይ ሓባር መረዳእታ ንሓባር ምዕባለ እያ ትብል። ሕጂ ሓደ ዓይነት መረዳእታ ክህልወና ክኽእል ኣለዎ። ኣብ ዝሓለፈ ታሪኽ እንድሕር ደኣ ነዚ ዝመጽእ ዘሎ ምዕባለ ኩላህና ብሓባር ተኻፈልቲ ክንከውን እንድሕር ኮይንና። ስለዚ ልክዕ ከምቲ ዝብለካ ዘለኹ ከምቲ ኣርእስታ ሓቂ ክመጽእ ክኽእል ኣለዎ፣ ክንገር ክኽእል ኣለዎ። ንሕና ህዝቢ ኤርትራ ብፍላይ ኣብዚ ውሽጢ 22 ዓመት ናይ ሓሶት ግዳይ ኢና። ኣብዚ ዝሓለፈ ድሕሪ ለውጢ ናይ ኢትዮጵያ ምምጻእ ከኣ ኣብዚ ውሽጢ 2 ዓመት ከኣ ዘይሰማዕናዮ ሓሶት የለን። ብመንግስቲ መልሲ ተዋህበን፣ ግን ኣነ ከም ኣብቲ ሞያ ዝነጥፍ ዘለኹ እቲ ሓቂ፣ እቲ ናይ ብሓቂ እቲ ክውንነት፣ እቲ ዝነበረ ከውፅኦ ከለኹ ኣብ ውሽጢ ሓቂ ኩሉ ግዜ ይቕሬታ ኣሎ፣ ኣብ ውሽጢ ሓቂ ምስጋና ኣሎ። ስለዚ ኣብ መንጎናን ኣብ መንጎ ህዝቢ ትግራይን ሰላም ክመጽእ እንድሕር ኮይኑ፣ ጽቡቕ ተራዲና ነዚ ከም ዝብለካ ዘለኹ ነዚ ዝመጽእ ምዕባለ ብሓባር ተኻፈልቲ እንድሕር ክንኮን ኮይና ኣብ ዝሓለፈ ናይ ሓባር መረዳእታ ክህልወና ኣለዎ። እታ ዶክመንታሪ ከም ዝረኣኻያ ናተይ ዝወሰክኩላ ነገር የብለይን። ናሬሽን ከማን ኣየእተኹላን፣ ሓተታ የብላን። ምኽንያቱ ካብ ጭብጢ ናብ ጭብጢ እቲ ዝነበረ ክውንነት እዩ ዝገልጽ። ስለዚ ንፍቕሪ፣ ንሕድገት፣ ንምስጋና ኢለ ዝገበርኩዋ ዶክመንታሪ እያ። እዚኣ ዶክመንታሪ እዚኣ እንታይ ዓይነት ትሕዝቶታት እዩ ዘለዋ ብቐንዱ? እወ፣ ኣብዚ ውሽጢ 22 ዓመት ማለት ኣብዚ ወያነ ወራር ካብ ዝጅምረሉ እዋን ትገልጽ እያ፣ ካብ 1997። ሕጂ መበገሲ ናይቲ ኲናት ከመይ ነይሩ? መንግስቲ ኤርትራ ኸ ነቲ ኲናት ንኸይመጽእ ማዕረ ክንደይ ነቲ ነገር እቲ ኣጽቢቡ ክሕዞ ይፍትን ነይሩ? መንግስቲ ኤርትራ ምስ ስርዓት ወያነ ክበኣስ ስለ ዘይደለየ ነቲ ነገር እቲ ደሓን እስኪ ብጽብብ ዝበለ ነገር ረኣይዎ፣ ናይ ውሱናት ሰባት እዩ እናበለ እቶም ህዝቢ ብጣዕሚ ከም ተጎድኡ፣ እቶም ከባቢ ባድመ ዝነብሩ ዝነበሩ ሰባት ናቶም ጥርዓን፣ ናይ ዝነበረ ናይ መንግስቲ ኤርትራ መልሲ ሃዲኦም ንኽሕዝዎ፣ ሃዲኦም ንኽርእይዎ ዝነበረ ይገልጽ። ብዓቕሙ ክረአ ኣለዎ። ኣተዓባቢና ክንሪኦ የብልናን። እቶም ነዚ ዝፍጽሙ ዘለዉ ሰባት ከኣ ኣብቲ ከባቢ ብልማድ ናታቶም ኣተሓሳስባታት ዘማዕበሉ፣ ብንቕሓት ደረጃ ብሰፊሕ ናይ ክልተ ሃገራት ገዚፍ ዝምድና ዘይኮነ፣ ኣብ ከባቢኦም ብዛዕባ ዘሎ ኩነታት ጥራይ ዝሓስቡ ሰባት ስለ ዝኾኑ፣ ብኡ መጠን ክንሕዞ ክንክእል ኣለና። ደለይትና እማቶም ቀናት ዓመፅቲ። መንግስቲ ኤርትራ ነቲ ነገር ብህዱእ እውን ከኣ ከይገፋፋሕ ደሊ ስለ ዘይነበረ፣ ቀጻሊ እቲ ዝገብርዎ ዝነበሩ ኣይተገብረን። ግን ሓንቲ መዓልቲ ብሰነድ ተታሒዙ፣ ሓንቲ መዓልቲ እቲ ነገር ክወጽእ ምዃኑ ርጉጽ ስለ ዝነበረ፣ ኣባላት ሚኒስትሪ ዜና ገጅፍ መስዋእቲ ከፊሎም ዝገበርዎ ዝሓዝዎ ዶክሜንት ሓንቲ መዓልቲ እውን ክቃላሕ ምዃኑ መንግስቲ ይዛረብ ነይሩ እዩ። መዓልቲ ኣኺሉ፣ ኣነ ኸኣ በቲ ዝረኸብኮ ጸጋ ናይ ሚኒስትሪ ዜና ነዚ መደብ እዚ ክገልጽ ክኢለ ማለት እዩ። ካብኡ እቶም ናይ ኣዲስ ኣበባ ተሰጉ ኤርትራውያን፣ መቓብር ሓርበኛታት ምፍሓር፣ ደቂ ኣንስትዮ ምግሳስ። ኣነ ነታ ዶክመንታሪ ክገብራ ከለኹ ካብ ባሕሪ ብጭልፋ እዩ። ገሊኡ ምናልባት እዚስ የስካሕክሕ ኢለ ዝገደፍክዎ ዶክመንት ኣሎ። ብውክልና ግን እዚአን ከም ሲምቦል ቀሪበን። ንሰርሓሎም ንውዕል፣ ምሸት ከኣ በበግደን ንሶም ድሌቶም ይሰርሑ። በበግደን እንዳኣተዉ ኣብ ለይቲ ክልተ፣ ሰለስተ፣ ኣርባዕተ ይመጹኻ። ከምኡ እንዳገበሩ ክልተ ለይቲ ሓዲሮም ማለት እዩ። ምሳና ለይቲ ለይቲ ሓደ ለይቲ ንዓይ ኣርባዕተ፣ ሓደ ለይቲ ናይ ሓደ ለይቲ ከዓ ንሰለስተ እዮም ሓዲሮምለይ። ኣብዚ ናቶም ባስትኦም ንሰርሕ፣ ደምፅዎ ሩዝ ንሰርሕ፣ ቡን ደምፅዎ ነፍልሕ። ምስኡ ከዓኒ ይሃርሙና፣ ለይቲ ከዓ ክጋሰሱና ሓድሩ። ኣነ ፈሪሖም ተገደፉኒ ኢለ ኣብ መንጎ ደቀይ ይድቅስ፣ ግን ቆልዑት ፈሪሖምስ ኣይገደፉንን። ካብ መንጎአን ጎቲቶም እዮም ዝወስዱኒ። እተን ቆልዑት ምስ በኸያ ከዓኒ ገሊኦም ነብሲ ዘለዎም ይገድፉኒ፣ ገሊኦም ነብሲ ዘይብሎም ከዓኒ ይጋሰሱኒ ማለት እዩ። ቀዳማይ ለይቲ ሰለስተ፣ ራብዓይ ለይቲ፣ እቲ ሳልሳይ፣ ካልኣይ ለይቲ ኣርባዕተ፣ ሳልሳይ ለይቲ ሰለስተ። እቲ ብወያነ ዝመጽእ ኩሉ ግዜ ዝቕየር ነገር ኣይኮነን። እቲ ኣካይዳ ሓደ ዓይነት እንድዩ። ኣነ ብናተይ ኣገላልጻ ጽልኢ እየ ዝብሎ። እቲ ጽልኢ ኸኣ ሕነ ምፍዳይ ይመስል። ሕነ ምፍዳይ ኣብ ምንቲ ምንታይ ሕነ ተፈድዩ ትርድኦ ነገር የለን። ብዙሕ ግዜ ፕረዚደንት ክገልጾ ከሎ ኣብ ኣእምሮኦም ዘሎ ነገር ኢሉ እዩ ዝገልጾ። ንኣእምሮ ናቶም እዩ ዝገልጽ። ኣብ ኣእምሮኦም እንታይ እዩ ኣትዩ ወይን ከኣ ብእንታይ ዓይነት መረዳእታ ኣለዎም ኣብ ልዕሊ ህዝቢ ኤርትራ ክርደኣካ ኣይክእልን እዩ። ስለዚ እቲ ኣዝዩ ዘስካሕክሓካ እቲ ምስጓግ ናይ ኤርትራውያን እዩ። ምኽንያቱ ሓደ ወላዲ ንስድርኡ ክኣሊ ኢሉ፣ እዚኣ ንስድራይ መእለይ ትኾነኒ፣ እዚ ኸኣ ጽባሕ ንግሆ ጓለይ ክትምርዖ ከላ ኸኣ እዚ ንዓ ኮነኒ። ሓደ ሰብሲ ኣብ ናብርኡ መደብ ኣውጺኡ እዩ ዝኸይድ። ን60 ዓመት ዝሃነጽዎ ናብራ ብሓንቲ መዓልቲ፣ ብሓንቲ ረፍዲ፣ ብፒጃማ ገይሮም ካብ ገዝኦም ክስጎጉ ከለዉ፣ ብሰብኣዊ መሰል ከማን እንድሕር ርኢኻዮ፣ እቲ ዝዓበየ ምግሃስ ናይ ወዲ ሰብ መሰል እዩ። ኣነ እንተዝኸውን ከመይ ምኾንኩ? እዚ ፍጻሜ እዚ ኣብ ካልእ ዓለም ተፈጺሙ ነይሩ ተዝኸውን እንታይ ምገበሩ እንድሕር ኢልካ፣ እዚ ዝተፈጸመ ብስርዓት ወያነ ኣብ ልዕሊ እቶም ዝስጎጉ ኤርትራውያን፣ ኤርትራዊ ጥራሕ እዩ ክጻወሮ ዝኽእል። ኳሕኳሕ ኣቢሎም፣ መን ኢኻ? ፖሊስ ኢና። ሕጂ ትስእ ኢለ እዛ እኸፍቶም ኣለኹ። በላ ነጸላኽን ግበራ። እሂ፣ ኣብዚ 32 ክትጥየቓ። ደሓር ጓለይ ተኸቲላኒ። ክትመጽእ እያ ደሓን። ተደይ መጸት ድማ ሰዓት 1 ትመጻ። ኢሎም ንኸይድ። ኣይመሰለንን ኣነ ንኸምዚ። መጎጎ ኣጒደ ደቀይ ኮረንቲ ምጣድ ተቓጺለ ደቀይ ኣዕብዮም ኣብብሎም መይትዎም። ሕጂ ኺድ ይብል ኣለኹ ሰብ ተኣጒሩ። ደቀይ ብምንታይ ክጽውዕ? በቃ በታ ድምጹ ንመጽእ። ንመን ክነግር? መን ገሊኡ ዝተርፈ እኮ ኣለዎ፣ ኣቦ እኮ ኣለዎ። ሰበይቲ ዘመጸት ሰብኣይ ይተርፍ፣ ሰብኣይ ዘመጸ ሰበይቲ ይተርፍ። ኣነ ከመን ኣለኒ? ተቓጺለ ደቀይ ኣዕብየዮም። ሕጂ ስቕ ኢለ መንገዲ፣ ስቕ ኢለ ብገዛ ገዲፈዮም መጽየ ኣለኹ። ሓንቲ እያ እታ ቃልና፣ ሓንቲ እያ እታ መልሲ፣ ዛንታ ተደጊሙ። ብፍላይ ከኣ እዚ ምምዝባል ልዕሊ 80,000 ኤርትራውያን፣ ልዕሊ 90,000 ኤርትራውያን ኣብ ሓደ ውሱን ግዜ ጥራሕ ኢዶም ጌርካ ክትሰድድ እሞ ኸኣ ስድራ ቤት ፈላሊኻ፣ ከየቀስሙ ምእንቲ፣ ልቦም ጎቦ ክኸውን ምእንቲ፣ ኣብ ውሽጢ እቲ ክፍኣትሲ ክፍኣት ተፈጢሩ ክግበር ከሎ ከቢድ ነገር እዩ። መቓብር ምፍሓር እንታይ ማለት እዩ እንድሕር ርኢኻዮ፣ ገና ንሱ እውን ኣብ ኣእምሮኦም ዘሎ እዩ። መቓብርሲ መቓብር እዩ። ግን ንምንታይ? ነየናይ ክብሪ ክትደፍር ኢልካ ጌርካዮ? ሕጂ ኣብ መጨረሻ እቲ ሕነ ምፍዳይ ድብለካ፣ ኣብ ርእሲ እቲ ክብሪ ኤርትራውያን ነዊሕ ግዜ ዝኸደ እዩ። ኤርትራውያንሲ ክህልዉ የብሎምን ንሕና እንድሕር ደኣ ክንከብር ኮይንና። ዊን ህዝባዊ ግንባር ክህሉ የብሉን ንሕና እንድሕር ደኣ ኣብ ኣፍሪቃ ከቢርና ክንከይድ ኮይንና ኢልካ ካብ ከምዚ ሕሱም ጽልኢ ድመጽእ ነገር እዩ። ብድሕሪኡ እቲ ናይ መሬት ምስፍሕፋሕ ክመጽእ ይኽእል ይኸውን፣ ካልእ ካልእ ፖለቲካዊ ትንታነታት ክትህቦ ትኽእል ትኸውን። ግን ኣብ መጨረሻ ኣብ ልዕሊ እቲ ህዝቢ ዝነበረ ጽልኢ እዩ። ሕጂ ናቱ ውጽኢት ከኣ እዚ ኩሉ 20 ዓመት ዘሕለፍናዮ ቀሊል ኣይኮነን። ግን ንሕና ኤርትራውያን ስለ ዝኾንና ክኢልና ኣብ መጨረሻ። እምበር ምተኻእለ ድዩ እንድሕር ኢልካ፣ ከምቲ ፕረዚደንት እውን ኣብታ ዶኩመንታሪ ገሊጽዎ ዘሎ፣ ካልእ ህዝቢ ዝኽእሎ ኣይኮነን። ግን ሰጊርናዮ፣ ብጸጋ እግዚኣብሔር ሰጊርናዮ። ኣብ ባድመ ዝተገብረ፣ ከምቲ ቀዲምካ ዝገለጽካዮ፣ ምናልባት መንግስቲ ኤርትራ ነቲ ጉዳይ ኣብቲ ዶብ ዘጋጥም ዘሎ፣ ኣብኡ ዘለዎ ሓለፍቲ ዝገብርዎ ዘለዉ ውልቃዊ ጉዳይ ክኸውን ስለ ዝኽእል ብዝብል ኣተሓዛ ኣየወዓውዖን፣ ኣብ ሚድያ እውን ብዙሕ ኣይተዘርበሉን። ግን ብዙሕ ነገር ግበር ከም ዝነበረ ኣብኡ መጺኡ ኣሎ ኣብቲ ዶኩመንታሪ። እንታይ እዩ ዝግበር ነይሩ? ንዓኻ ክትሪኦ ከለኻ ሕጂ ብዙሕ ዶኩመንታሪስ ርኢኻ ኣለኻ፣ ብዙሕ ዝተመልአ ነገራት ሒዝካ ኣለኻ፣ ካብኡ መሪጽካ ኢኻ ናብኡ ወሲድካ ዘለኻ። እንታይ ኣስተውዒልካ ኣብኡ? እንታይ እዩ ዝግበር ነይሩ? እቲ ዝግበር ዝነበረ ብኽፋእ ስለ ዝግበር ዝነበረ፣ ነቲ ህዝቢ ሎሚ ኣብዚ ይሕንጽጽዎ ማለት ባዕሎም ማለት እዩ፣ ይጥርሩ። ኣብኡ ምስ ጠረሩ እቲ መንግስቲ ይዛረብን እዚኣ ኣይተዛረቡላን ኢሎም እንደገና ይመፁ፣ ኣብ ካልእ ጥርሩ፣ ከምኡ እንዳበሉ ከምኡ እንዳበሉ መጨረሻ ኣብ ገዝኦም እዮም ኣትዮሞም። ኣብ ገዝኦም ክኣትዉ ከለዉ ነቲ ከምቲ ዝሰማዕካዮ ነቲ ህድሞታት ኩሉ ኣፍሪሶሞ። ንሓደ ሰብ ህድሙ ገዝኡ ከተፍርሰሉ ማለት ማዕረ ክንደይ ከቢድ እዩ። ምስ ስድራ ቤቱ ኣዝዩ ከቢድ እዩ። ነዚ እንዳፍረሱ ክኸዱ ጸኒሖም ማለት እዩ። ንሱ ጥራሕ ዘይኮነ ምህራም ከኣ ንሳቶምስ ደልዮም እዮም። በቃ ስጋብ መጨረሻ መንግስቲ ኤርትራስ ኢንቮልቭ ክገብር ክኽእል ኣሎ። እታ ዝደለይዋ ህውከት ክጅመር ኣለዋ። ናይቲ ህዝቢ መረረ መንግስቲ ኤርትራ ክሰምዕ ተገዲዱ ማለት እዩ። ኣብቲ እንታይ ትርዳእ፣ ኣብቲ ሕብረተሰብ ናይ ገጠር ዝነብር ህዝብና እቲ ብቕዓት ናይቲ ህዝቢ መጨረሻስ እዚኦም እንታይ ፖለቲከኛ ድዮም ዋላ ታራ ሰብ ሓረስቶት እዮም ኢኻ ትብል። ምኽንያቱ እቲ ዝዛረቡ ዘረባ ብጂኦግራፊ እዮም ዝዛረቡ፣ ብኻርታ እዮም ዝዛረቡ፣ ብሕጊ ብስርዓት። ንሕና ናይዚ ከምዚ ዓይነት ብቕዓት ናይ ጽቡቕ ባህሊ ግዳያት ኢና ማለት እዩ። መጨረሻ እዚ ህዝቢ እዚ እዩ ኣብ መጨረሻ ቅንኢ ዝፈጥረሎም ማለት እዩ። ሕጂ ብጣዕሚ ኢኻ እቲ ናይቶም ሰባት ኣዘራርባ ዝነበረ ኣገላልጻ ናይቲ ኩነታት ትርድኦ። መጨረሻ ብሕጋዊ መንገዲ ንኽፍታሕ እዩ። ናብራ ደኣኒ ሰለስተ ቅኔና ካብ ንጻገም፣ ካብ ገዛና ካብ ንወጽእ፣ ንፋስን ቁርን ካብ ንብቃዕ ኣለና። እስጋብ ሕጂ ንጽበየኩም። እንታይ ትጽበዩ ካባና ሕጂ? ፍትሕ፣ ተስፋ፣ ተመያይጥኩም ክትፈትሑልና፣ ወይን ከዓ ዓድኹም ስገሩ ክትብሉና፣ ድሕሪ ናቶም ኮይኑ፣ ናህና ተኾይኑ ድማ ከተፍልጡና ንጽበየኩም ኣለና እምበር ካልእ ዋላ ሓንቲ ነግሮ ነገር የለን። ገና ከይበለና ቀንዛዝ ከይበለ ካብ ቀዳማይ ዳሕራይ። ማለ ዲበለ ጉዘነ እድግት ናይ ኢለ ነፈር እትለ ናሳም አለ ወለ እድቀት እተአስራም አነ መለጨት ፈታወ ዲብለ ያባጣወ እድግት ቻነ ናሳ አለ እኮ እድግት ይሄ በካት አነ መላ ካን አሰሮ ንገሽ ለይ ያባጣ ጢድ ናይ በካለ ናይ ተቀብል ጢድ ግን ነበካቱ እድግት ሚ ተቀብል ምን። ኣብ ሽግየሰ ፍንጃላት ከይተረፉ ኣንስቲ ፍናጅል ይኣክባ ነይረን። ካብ ትግራይ መፂአን። ዓራውቲ ወላ ናይ ገመድ እዚ ብትኽታ ዝተረፈ የብሉ። እቲአን ሕጂ ተቐሚጠን ዘለዋ መካይን ስኢነን ተሪፈን። እቲ መካይን ጽዕነት ካብ ዓቕሙ ንላዕሊ ተጻዒኑ እቲአን ተሪፈን ዘለዋ ግን ኮም ኮም ገይሮማ ፈቐዶኡ ሻርዕቶም ገባር። ብኢደይ ወጢጥኒ እተው ኢሉ ምስ ወደቁ ብእግሩ ብኢዱ ጸፋፊዕኒ። ኣነ ኸዓ ህድማ መሽ ጎዩ ብድሕረይ፣ ጎዩ ብድሕረይ በቲ ጎማ፣ ጎዩ ብድሕረይ በቲ ጎማ። እንታይ እሞ፣ እንታይ እሞ ካብ መን ኢኻ ክትከሓስ? ሓጢኣት ተዝፈርሁ መዓስ ከምዚ ገይሮም መበሳበሱ፣ መዓስ ከምዚ ገይሮም መዋረድና፣ መዓስ ከምዚ ገይሮም ምደፈርና፣ መዓስ ከምዚ ገይሮም መሃረምና። ሓጢኣት ዝፈርህ ከምዚ ይገብር? ኣይገብርን። ፍጹም። ናይዚኦም ናይ ፍቕሪ የብሎም፣ ናይ ሓጢኣት የብሎም፣ ናይ ሓደ የብሎም። ንጸይቂ ጥራይ እዮም ተዓጢቖም መጺኦም። ንጸይቂ፣ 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 ንጸይቂ እዮም ተዓጢቖም መጺኦም። ኣንቂዶም ስለ ዝኾኑ ነቲ ነገር እቲ፣ ነዚ ኩሉ ሕጂ ዝሓለፍናዮ ስቅያት ከም ስእሊ ኣብ መጨረሻ ኸዓ ብናቶም ዓወት መደምደምታ ሓደ ስእሊ ስለ ዝሓዙ ነቲ ነገር እቲ ንኸይፍጸም ኣብዮም ማለት እዩ። መጨረሻ ከዓ ኩናት ተወሊዑ ማለት እዩ ኣብ መንጎና። ያ፣ ኣብቲ ደቂ ኣንስትዮ ዝገበርዎ ግፍዕታት፣ ብፍላይ እቲ ምግሳስ እውን ኣብኡ ምናልባት ገፀን ተሸፊኑ ኣሎ፣ ግን ምስክርነተን ዝህባ ኣለዋ። ክትመርፆ ከለኻ፣ ክትሰምዖ ከለኻ ከመይ ነይሩ? እወ፣ ሕጂ፣ እቲ ኣብ ልዕሊ ደቂ ኣንስትዮ ዝተገብረ ምግሳስ ፍሉይ እዩ። ሓደ መንግስቲ ዝበሃል ሕጂ ኣብ ዓለምሲ እቲ ናይ ሰብኣዊ መሰል ግፍዒ ዝፈጸመ ወይ ከዓ ናይ ደቂ ሰባት ህልቂት ዝፈጸመ ዝበሃል ሂትለር እዩ። ኣብ ወታደራት ናይ ሂትለር ግን ሓደ ሕጊ ነይሩ። ኣብ ዝኾነ ናይ ሂትለር ዶኩሜንታሪ ርኢኻ፣ ዝኾነ ወታደር ናይ ጀርመን ደቂ ኣንስትዮ ኣየጋስስን። መጀመርያ ተኣሲርና ስለ ነበርናሲ፣ የእትው ኢሉኒ፣ ኣያትን ኢለ፣ ጸፊኡ ደፋፊኡ ኣትዩኒ። በቃ፣ ኣብታ ኣፍ ደገ ክንመጽእ ከለና ባዕሉ ደፋፊኡ ጎቲቱኒ ኣጽዩኒ። ወላ ዓራት ድማ ናይ ቢለን እኳ ድሕሪ ድረኽ ደኣ ባራድ ኣይድቅሰን፣ ገለ ኣይድቅሰን። ታንኮባ ደይ ቢለን፣ ኣይ ገለ ኣይቢለን፣ ኣብ መሬት እኳ እዩ። ድሌቱ ምስ ኮነ ኣብ መሬት እምበር ወላ ሓደ ብመሬት ተፋፊሓ፣ እቲ ጎንና ኩሉ እኳ ቆጺሉ እዩ። ማሳ ባራድ ነር ኮይኑ። ኣብ ባራድ ኣይኮነ። እዛ ስምንተ እዩ። እዛ ስምንተ ተፋሕካ እዩ። ኣንሶላ ይብሉን ገለ ይብሉን። ግን ገዛይ ሆቴል እዩ። ስለምንታይ ንሳቶም ተንኮል ምስ ሓሲቦም እምበር ዓራድ ኣሎ፣ ፍርናሽ ኣሎ። ኣንሶላታት ወሲደን እምበር ፍርናሽ እዚኣ ደረኽን ደለኽን እዚኣተን ኣሎ። ግን ክፉእ ስሩሕ ምስ ኮነ ኣሲሮኒ ስለ ዝኾነ ኣስሓፍ ክብሉኒ ስለ ዘይክኢላ ኣውዲቖና ኣብቲ መረባዕ ኣብቲ በራ እንታይ ሽሙ ድላ ገይሩ። ሓሊፈ ስለ ዘለኹ ሶላት ክዛረበሉ ኣይክእልን እየ ብለካ ኣለኹ። ከጋስደኒ ከሎ ብሰብ ኣይኮነን፣ ከም ሰብ ኣይኮነን ዝገለጸኒ ዘሎ። ትበርከኪ። መሬት እኳ ከመይ ገይረ ክብርከርኩ ኣሎ። ክሲ ተጎንቢሑ ይብለኒ። ተኣሲረ ከሎ ከመይ ገይረ ክጎንብሕ ኣሎ። ግን ንሳ እያ መረ ተሰማዕኒ። ንሳ እያ። ናይ እዚኦም ግን ጸይቂ። በቃ ከምኡ ኮይኑ ተፈጢሮም ማለት እዩ። እዚኦም ጭፍራ ማለት እዩ። ስለዚ ከቢድ እዩ። ከምኡ ንክትፍጽም ከቢድ እዩ። ንሳቶም ገይሮሞ። ንሳተን እውን ተበዲለን ማለት እዩ። ስለዚ፣ ክትዛረበሉ ኣይትኽእልን። ኣነ ነቲ ዶኩሜንታሪ ክቐርብ ከለኹ ክንደይ ግዜ የብጽኤዮ። መጨረሻ ግን፣ ናተን እህታ መርገም ከይኮነኒ ኢለ ይእትየዮ። ዘትረፍኩ ከ ኣሎ። ምስ ሃይማኖት ኣተኣሳሲረ ዘትረፍኩ ኣሎ፣ ምስ ዕድመ ኣተኣሳሲረ ዘትረፍኩ ኣሎ። ምኽንያቱ፣ ብጣዕሚ የስካሕክሐካ እዩ እቲ ዝገበሮ ፍጻሜ። ግን ከም ውክልና እተን ፍኹስ ዝበላ ኣብቲ መደብ ኣቕሪበን። ካብኡ ሓሊፉ እቲ መቓብር ምፍሓር እንታይ ክትልእኸሉ ትደሊ ንህዝቢ ኤርትራ? ኣብ ኣእምሮስ እንታይ ኢኻ ተእትወሉ ደሊኻ? ማዕረ ክንደይ ኢኻ ክወድቕ ደሊኻዮ? ሕጂ፣ ኣነ ከም ዝብለካ ኣብዚኣ ግዜ ሂብካ ንዛረብ ኣለኹ። ኣነ መጨረሻ ምስ ምስፍሕፋሕ ናይ መሬት፣ ምስ ጽልኢ ናይ መንግስቲ ገይረ ኣይወስዶን እየ። ጽልኢ ናይ ህዝቢ እዩ። መጨረሻ ታርጌት እቲ ህዝቢ እዩ። ንህዝቢ ኤርትራ ከመይ ጌርካ ሞራሉ ውዲቕካ፣ እቲ ኩሉ እቲ ናቱ ዝናን እቲ ናቱ ክብርን ትሕድጎ እዩ፣ ትቕንጥጦ እዩ። ስለዚ ገይሮሞ፣ ደቂ ኣንስትዮ ከጋስሱ ከለዉ ንሓንቲ ኤርትራዊት ብናቶም ኣእምሮ እውን ብኸመይ እያ ትግለጻ ኤርትራዊት ኣይፈልጥን፣ ግን ንሓንቲ ክብርቲ ኤርትራዊት ከምዚ ገይረያ ንምባል፣ እቲ ነገር ተፈጺሙ ማለት እዩ። እቲ መቓብር ምፍሓር ከኣ እቲ ዝኸበደ እዩ። ኣብኡ ኩሉ ተገሊጹ ኣሎ። ትማል ትማሊ፣ ብዙሕ ግዜ፣ ኣባና እንታይ ኣሎ? ኣነ ሕጂ ከም ዶኩሜንታሪ ዘዳሉ ሰብ ኣብ ኣርካይቭ፣ ኣብ ሃርድ ዲስክ ከይደ፣ ዶኩሜንት ደውጽእ። ኣነ ቁሩብተይ ካብቶም ስርሐይ ተራእዩስ ነጻ ኮይነ ዝሰርሕ፣ ሓንቲ ነገር ግን ነጻ ኣይኮንኩን። ቃልሲ ህዝቢ ትግራይ ዝኾነ ዓይነት ምንእኣስ ኣይትግበሩ እዩ ዝበሃል። ብሴርኩላር መንገዲ ኣይክልኩል እዩ ተባሂሉ። መጨረሻ ብሓንቲ ቃል መደምደምታ ሂበዮ። ክቡር የኽብረካ መጠን ነብሱ። ንሳቶም እንታይ ይገብሩ ነይሮም ኣብዚ ውሽጢ 22 ዓመት ንቃልሲ ህዝቢ ኤርትራ ወይ ከዓ ንህዝባዊ ግንባር ከነኣእሱ? ኣብ ባጽዕ ከምዚ ገይሩ ሓደ ናይ ወያነ ወታደር ማሪኹኒ ኢልኩም ጸሓፉ እንዳበልካ ሰልዲ እንዳሃብካ ንክንደይ መስከርቲ እንዳምጻኻ ገለ እንዳምጻኻ ኣብ ኩሉ ንሶም ከም ዝነበሩ ህዝባዊ ግንባር ኩሉ እቲ ዝገበሮ መጨረሻ ነቲ መቓብር ክፍሕሩ ከለዉ፣ እንታ ናይ ኣስመሮም ሃብተማርያም ግጥሚ ንስዉእ እያ ትነግር። ንሱ እዩ፣ ንሱ እቲ ዓሪቅካ ከለኻ ዝኸደንካዮ፣ ጸሚእካ ከለኻ ደስተኻዮ፣ ከብድኻ ብጥምዩ ዘዐንገልካዮ ንሱ እዩ ከምኡ ገይሩ እናበለ ይዛረብ። ብዝኾነ ኩሉ ከቢድ እዩ ዝተገብረ። ብጣዕሚ። ምናልባት ኣብቲ ላዕለዎት ሓለፍቲ ናይ ወያነ ዝነበሩ ዝገልፅዎ እውን ኣብኡ ኣትዩ ኣሎ። ጭብጢ ዘይብሉ ግን ንህዝቢ ትግራይ እውን ዘጋጊ ይንዕቆና እዮም፣ ን50 ሃመማ ሓደ ፍሊት ገለ ዝብል እውን ኣለዎ። ንህዝቢ ትግራይ እውን ዝዓለመ እዩ ዝመስል እቲ ኣተሓሕዛ ኣጋጋይ ነገር ዶ መስለካ? ናይ መራሕቲ ኤርትራ ገምጋም ኣሎ። ኣብ ጭርሖታቶም እውን መብዛሕትኡ ግዜ ዝገልጽዎ ነገር ኣሎ። ንሕና ሓያላት ኢና፣ ሰራዊት ኣለና፣ ብርቱዕ ሰራዊት ኣለና። ሓደ ፍሊት ን1000 ሃመማ፣ ሓንቲ ድሙ ን50 ናጹ፣ ከምኡታት ዝብል ጭርሖታት ኣሎ። እቲ ሓሶት እዩ። ሰብ ዓለምሲ መጨረሻ ኣኽጡፍ ኢላቶም እያ። ብጣዕሚ ነዚኦም ብሓሶት ዝወዳደር የለን። ንህዝቢ ትግራይ ሽዑ ንምርስሳን፣ ነቲ ሽዑ ዝነበረ ዋዕዋዕታ ከም መኸወሊ ጌርካ ንሙሉእ ህዝቢ ኢትዮጵያ ኣብ ጽልኢ እቲኻ ንምግባር ዝተጠቐምዎ ቃላት፣ እዚ ሓደ ክፋል ናይቲ ዝረኸብናዮ ወይ ከዓ ዘቕረብናዮ ክሳ እዩ። ይንዕቁኹም እዮም። ይንዕቁኹም እዮም ክብሉኻ ከለዉ ንስኻ ኣይትንዕቖምን ኢኻ። ግን ንሳቶም ብኣንጻሩ ክብሪ ናትካ ስለ ዝፈልጡ ወይለይ ከምዚ ዓይነት ምዕባለ ስለ ዘለዎም ድዮም ዝንዕቑና ኢሎም ንኽረሳሰኑ ሲ ንዕኦም ኣብ ጌጋ ይጥየሞም ማለት እዩ። ክስጋብ እዛ ተማሊ ማለት እዩ። ሓሶት ሲ ማለት እዩ። መጨረሻ ግን ሙሉእ ዓለም ፈልጠካ ማለት እዩ። ትማሊ ካብ ኢትዮጵያ ንህዝቢ ኤርትራ ክሰጉዎ ከለዉ እቲ ካብቲ ንህዝቢ ኤርትራ ዝገበርዎ ሕማቕ ነገር ንህዝቢ ኢትዮጵያ ዝመሃርዎ ሕማቕ ይዓቢ። ህዝቢ ኢትዮጵያስ ምዝጓግ ናይ ሰብ እዚ መሬተይ ንዓውፃለይ ኣይፈልጥን እዩ። ደለና ኢና ንሕና ደቂ 50 ዓመት ኮይንና ኢና ብዙሕ ነገር ርኢና ኢና። ኣይነበረን። እዚ ኩሉ ሰፈራ ክኸይድ ከሎ ትግራዋይ መን ኢኻ ናበይ ኢኻ ንዓውፃ ገለ መሬተይ እዩ ዝበለ የለን። ትሻዕ ኣብ ኣእምሮም ተሰቀረቶም ሕማቕ ትምህርቲ ዝሃቡ ንህዝቢ ኢትዮጵያ ውፃለይ ለካ ይበሃል እዩ። ገና እቶም ኣሕዋትና ኤርትራውያን ከይመፁ ከለዉ ኣብ ኣውቶቡስ ነጊሮሞ። ብርከ ተማሂሮማ። ፅባሕ ንግሆ ንዕኦም ጥራሕ እግሮም ክንሰጎም ኢና ኢሎም። እዚ ኸማን ህዝቢ ትግራይ ይሓለ እዩ። ካብታ ዝገበሩኻስ እታ ዝምህሩኻ ትበሃል ንሱ እዩ መጨረሻ። ስለምንታይ እዩ ንኣብነት ሓደ ሰብ ኣብዚ እዋን እዚ ነዛ ናትካ ዶክመንታሪ ክሪኣ ዘለዎ ትብል? ከምዚ ከውሎ ከውሎ ተባሂሉ ዝኸይድ ነገር የለን። ገሊኡ ንፀይቂ ኢሉ ዝገብር ዝዛረብ ሰብ ኣሎ። ገሊኡ ግዳይ ዝኾን ከ ኣሎ። ናይ ዜና ግዳይ ይኸውን፣ ናይ ጎደና ግዳይ ዝኾን ሰብ ከ ኣሎ። ሕጂ ንሕና ንዕልል ኢና ኖ፣ ኣብ ከተማ ንዕልል ከለና ገለ ሓሙሽተ ንኸውን፣ ሓሙሽተ ንዕነ ንበይኑ ኢና ንዛረብ። ምኽንያቱ ኩሉ ግዜ ብርስን ክርዳድ ካብ ብርስን ተኣርዮ ኢኻ። ክርዳድ ካብ ግርዳድ ግን ኣይተኣርዩና። እቲ ናይ ወያነ ሓሶት ስለ ዝበዝሕ መንግስቲ ኤርትራ ብዙሕ ግዜ ኣብኡ ኣትዩ ኣይምልስን። ንሕና ከም ኤርትራውያን፣ ኣነ ከም ኤርትራዊ ክገብሮ ዘለኒ፣ ኣነሲ ኤርትራ ትበሃል ሃገር እዚ ኩሉ ዝና ዘለዋ፣ ኣነ ናይቲ ዝና ተኻፋላይ ዝኾንኩ ኣነ ዝገበርኮ ነገር የብለይን። ኣነ እዚኣ ክገብር እዩ ህዝቢ ኤርትራ ንዓይ ሓላፍነት ሂቡኒ። ሎሚ ሓቂ የድለይ። ኣብዛ ሕጂ ዘለናዮ ግዜ ድሕሪ ሕጂ ብሓቂ ንሕና ኤርትራውያን ዕድል ኣለና። ምኽንያቱ ዝተበከለ ታሪኽ የብልናን። ኣብዚ ከባቢና ክንደይ ሚስቲፋይ ዝኾነ ወይ ከዓ ሚስቲፊኬሽን ዝኾነ ታሪኻት ኣሎ ዝተመስርሐ። ስለዚ ንሕና ኣብ ሓቂ ተዛሪብና ታሪኽ ናይዚ ከባቢና ክነዕሪ ተበግሶ ንወስድ ኣለና ብለ ኣብቲ ዕሙቕ ዝበለ እየ ዝነግረካ ዘለኹ። ስለዚ እዚኣ ጥራሕ ደይኮነስ ድሕሪ ሕጂ እቲ ሓቂ ንሕና ሰኪሕና ኢና። ብፍላይ ንሕና ኤርትራውያን ሓሶት ማዕረ ክንደይ ክፉእ ምዃኑ ወይ ከዓ ሓሶት ማዕረ ክንደይ ኣዕናዊ ምዃኑ ልዕሌና ዝፈልጥ የለን። ምኽንያቱ ናይ ሓሶት ግዳያት ኢና ንሕና። ስለዚ I don't know እንታይ ኢለ ከም ዝምልሰልካ ኣይፈልጥን፣ ግን ሰብ ሓቂ ክፈልጥ ከሎ ይፈኩስ እዩ። እዚ ምኽሳቱ ንእዋኑ ብዙሕ ማህሰይቲ ከውርድ እኳ እንተኾነ፣ ንሓዋሩ ንዓና፣ ንህዝቢ ኤርትራ፣ ንህዝቢ ኢትዮጵያ፣ ንህዝቢ ትግራይ እውን ዓቢ ትምህርቲ እዩ። ከምዚ ተባሂሉ ነበረ ብሓደ ግዜ፣ ክሳብ ክንዲ ዝኸይዱ ነይሩ እቲ ፈኸራን ጸለመን ዘለፋን ኢሉ ኩሉ ሰብ ንድሕሪት ተመሊሱ ነዚ ሕጂ ዘለናዮ ኩነታት ርእዩ ነዞም እዚ ዘረባ ዝብልዎ ዘለዉ ኣብ ቅድሚ ታሪኽ ተሓተትቲ ከም ዝገብሮም ብዙሕ ዘጠራጥር ኣይኮነን። እቲ ሰብሲ እቲ ሓቂ እንድሕር ፈሊጡ፣ ሓቂ ኩሉ ግዜ ንኹልና ክዓርቀና እዩ። ታሪኽ ክዕረቕ ክኽእል ኣለዎ ኣብዚ ከባቢ እዚ። ኣብ ውሽጢ ኢትዮጵያ ዘሎ ጸገም፣ እቲ ቀንዲ ጸገም ናይ ታሪኽ ምምንጣል እዩ። ታሪኽ ደየለ ታሪኽ እንዳምጻኻ፣ ነዛ ውግእ ዓድዋ ከማንሲ፣ ንሕና ኤርትራውያን ታራ ኣለና ኣብ ውግእ ዓድዋ፣ በዓል ኣውዓሎም እዮም ነቲ ታሪኽ፣ ነቲ ፍጻሜ ዝፈጸምዎ። ምናልባት ካልእ ግዜ ዶክመንታሪ እውን ሰርሐሉ ስለ ዘለኹ፣ በዓል ኣውዓሎም እዮም ነቲ ጅግንነት ፈጺሞሞ። ነቶም ሽዑ ጅግንነት ዝፈጸሙ ኤርትራውያን ኢኻ ኢዶምን እግሮምን ቆሪጽካ ሰዲድካዮም። ንሱ እዩ እንዳተደጋገመ መጺኡ። ኣነ ሕጂ ከም ናይ ታሪኽ በታ ዘለሃኒ ዓቕሚ ማለት እዩ። ክሳብ እቶም ዝምልከቶም ታሪኽ ክሰርሑ ዝመጹ በታ ዘለሃኒ ዓቕሚ ሕጂ በዚ ዝንቀሳቐሱ ዘለኹ 130 ዓመት ኣነ ፈልየ ኣይርእዮን እየ። ሓደ ዓይነት ኣካይዳ እዩ። ታሪኽ ብገዛእ ርእሱ ይድገም እዩ። ስለምንታይ ኢዶምን እግሮምን ቆሪጽካዮም? እንታይ ሓወልቲ ትተክል? ንሳቶም ጅግንነት እዮም ፈጺሞም። በዓል ኣውዓሎምሲ ንጥልያን ኣብ ሓደ መጻብቦ ኣእትዮም ምስ ናይ ምኒልክ ሰራዊት ወይ ከዓ ምስ በዓል ራስ መንገሻን ራስ ኣሉላን ኮይኖም እዮም ተረዳዲኦም እዮም ነቲ ነገር ነቲ ዓወት ከም ዝፍጸም ገይሮም። ኣብ መጨረሻ ግን ብዓወት ምስ ተወድአ እቶም ጥልያን ተማርኹ። ብኽብሪ ምኒልክ ሒዝዎም ክኸይድ ከሎ ንኣዲስ ኣበባ ወይ ከዓ ንሸዋ እቶም ራስ መንገሻን ራስ ኣሉላን ግን ኢዶምን እግሮምን ቆሪጾም ሰዲዶሞም። እዚ እዩ ሕጂ ኣቦታትና ኣብዘይ ነድሪ ሕዲሩሎም። ምስዚኦም ኣይከኣልን እዩ። ብቕድሚኡ ብዙሕ ግዜ ተሳቕዮም እዮም። ብዝነበረ ናይ ትግራይ ራእስታት ዲኻ ትብሎም ዋላ ነገስታት ዲኻ ትብሎም ዝወርዶም ነበረ ብዙሕ ነገር እዩ ነይሩ። እዚ ኩሉ እዚ ናይ ዕስክርና ኣብ ጥልያን ኣትዮም እዚ ኩሉ ጅግንነት ክፍጽሙ ዝተገደዱ እዚ እቲ ድፍኢቱ። ምኽንያቱ ከምቶም ካልኦት ከም በዓል ምኒልክ ድዮም ዋላ ከም በዓል ሃጼ ዮሃንስ ድዮም በዓል ሃጼ ቴዎድሮስ ኣጽዋር ዝህቦም ኣይነበረን። ናይ ጥልያን ኣጽዋር ክመጾም ከሎ ግን ተጓይዮም እዮም ዓጢቖሞ። መጨረሻ ኸኣ ነዚ ሃገር እዚኣ ከም ሃገር ንኽትህሉ ወይን ከኣ ነዚ ዘለና ሃገራውነት ነዚ ዘለና ሓድነት ፈጢሮሞ ከይዶም ማለት እዩ። እዚኦም መን እዮም? እቶም ዓስከር ጥልያን እየ ዝብለካ ዘለኹ። ስለዚ ምእንቲ ኤርትራ ኢሎም ዝገበርዎ ነገር እዩ ነይሩ። ስለዚ ተመሊስና ንድሕሪት እቲ ታሪኽ ብትኽክል ተዘይዛሪብናሉ እንድሕር ደኣ ኣውዓሎም ከም ኤርትራዊ ሓደ ጅግንነት ፈጺሙ እዩ ኢልካ ኣብ ዓድዋ እንድሕር ዘይኣሚንካ፣ ብርካ ሓንሳእ እንድሕር ፈሪሱ ፈሪሱ እዩ። ሕጂ ተመሊሶም ንኣውዓሎም ወዲ እንትጮ ይብልዎ፣ ኤርትራዊ እዩ። ወዲ መን ክትብሎ ኢኻ መጨረሻ ኣቲኻ? ወዲ መን እዩ? ኣብ እንትጮ ሰብ ኣሎ። ወዲ መን እዩ? ካብ መን ይውለድ? እቲ ህዝብኻ ክፈልጠካ ከሎ እንታይ ይኸውን? ኣብ መጨረሻ እዚ ቅድም ኢለ ዝነበርኩኻ ሕጂ እቲ ዘሎ ኣብ ውሽጢ ትግራይ እውን ሓድነት ይፈታተን። ሓቂ እንተልዩ ሓድነትካ ይጸንዕ እዩ። ኣነ ከም ኤርትራዊ ቀዳምነት ብኤርትራውነት እየ ዝሓስብ። ኣነ ከም ሓደ ናይ ታሪኽ ሰናዳይ ኣነ ክእሎ እየ ኢለ ባዕለይ እየ መጺአ ንህዝቢ ኤርትራ። ህዝቢ ኤርትራ እወ ትኽእሎ ኢኻ በል ግበሮ እንድሕር ኢሉኒ፣ እንድሕር ደኣ ብታሪኽ ሰብ ደየለ ይዛረብ ኣሎ ናቲ ስንፍና እዩ። ስለዚ ንምንታይ ኢና ንፈላለ? ኣነ ሃገረይ የገድሰኒ። እዛ መደብ እዚኣ ክገብራ ከለኹ ኣብ ኣዝዩ ውዕውዕ ግዜ ገይረ እያ። ወ ንምንታይ? ንምንታይ እቲ ሓቂ ኣነ ደየውፅኣ? ናተይ ምድንጓይ ዶ ከምኡ ኮይኑ? ተጓየ ገይረ እያ። ብዙሕ ነገር ከማን ተገዲሰ ዘይገበርኮ ነገር ክህሉ ክእል። ምኽንያቱ ሕጂ ተመሊሰ ክሓስቦ ከለኹ ተጓየ ገይረ እያ ነዛ ነገር እዚኣ ክገብራ ከለኹ። ምኽንያቱ ይፈታተነካ እዩ። ሓቂ እንድሕር ዘየለ እቲ ፈጠራ ስለ ዝበዝሕ ንዓኻ ይፈላልየካ እዩ። ኣብ መጨረሻ ኸዓ ንሕና ኤርትራውያን ከም ኤርትራውያን ኣብ ሓድነትና፣ ንሕና ኤርትራውያን ከም ጎረቤት ኣብ ጥቓና ዘለዉ ህዝቢ ትግራይ ንዘለና ፍቕሪ፣ ንዘለና ሓውነት ሓቂ ወሳኒ እዩ። ከም ዝበልኩ ቅድም ኢለ ኣብ ውሽጢ ሓቂ ሕድገት ኣሎ፣ ምስጋና ኣሎ። ተመሊስና ምስ ኢትዮጵያ፣ ንሳቶም እውን ተመሊሶም ምስ ኢትዮጵያ፣ ምስ የመን፣ ምስ ኩሉ እቲ ዘሎ ናይ ታሪኽ ጽውጽዋያት ተሪፉ ኣብ ሓቂ ታሪኽ ክንኣቱ። ንሕና ኤርትራውያን ከም ዝበልካ ቨርጂን ኢና፣ ኣይተዛረብናን ብዛዕባ ታሪኽ። እቲ ሓቂ ግን ኣብ ባይታ ኣሎ። እዚ ሕጂ ካብ ቅድመና ኣጋጢሙ ዘሎ እዚ ናይ 22 ዓመት ታሪኽ ብትኽክል ከነቐምጦ ክንክእል ኣለና። ናይ ሓደ እዋን ናይ ዝተወሰኑ ሰባት ጌጋታት ንኩሉ ግዜ ንዓና ጌጋ ክእትወና የብሉን። እዚ ሓሊፉ ግን ካብዚ ተማሂርና ብፍቕሪ ብምክብባር ነቲ ከምታ ኣርእስታ ንሓባር መረዳእታ ንሓባር ምዕባለ ናይ ሓባር መረዳእታ ተዘይልዩና ኣነ ንስኻን ጴጥሮስ ብሓንሳእ ተኻፈልቲ ንኸውን ኢና ናብቲ ዝመጽእ ምዕባለ። ምኽንያቱ ኣነ ንስኻን ሓደ ኣይኮናን፣ ኣብ ሓደ እዋን፣ ኣብ ሓደ ቦታ፣ ኣብ ሓደ ግዜ ንነብር ዝነበርና ሰባት ኣይኮናን። ምኽንያቱ ንሕና ግዳይ ናይ ዜና ኢና። ሎሚ ኸዓ ዜና ኸዓ ከም ትሪኦ እዩ፣ ንብዙሓት ሰባት ግዳይ ይገብር እዩ። ግደይ፣ እቲ ማቴርያል ካበይ ኢኻ ረኺብካዮ? እቲ ትሕዝቶታት ኣብኡ ዘሎ? ካብ ሚኒስትሪ ዜና እየ ረኺበዮ። ኣብዚ በዚ ኣጋጣሚ ካብ ሚኒስተር፣ ናይ ሚኒስትሪ ዜና ክሳብ እቶም ካብ ታሕቲ ዘለዉ ኣባላት ከመስግን እደሊ። እዚ ዝረኣኻዮ ናይ ባድመ፣ ወያነ ነቲ ቦታ ሒዞሞ ከለዉ ነጸላ ገይሮም ኣትዮም እዮም ቀዲሖሞ። ናይ ብሓቂ ኣነ ደለኒ ኣኽብሮት፣ ከምዚ ኢለ ክጥቀመሉ ምኽኣለይ ተመሊሶም ንሶም የመስግኑኒ እዮም። ምኽንያቱ ሰሰሪሖም እዮም ዘቐምጡ። ከቐምጡ ከለዉ ብስነ ስርዓት ተቐሚጦም። ኣነ ብዛዕባ ናይ ብዙሕ ግዜ ንዛረብ ኢና፣ ታሪኽና ሲ ኣየውፃእናዮን፣ ታሪኽና ሲ ኢሉ ጠፍእ ኣሎ ገምታት ገለ። ንታሪኽና ድወፅ ዘሎ ገንዘብ ግን ቀሊል ኣይኮነን። ኣብ ኣዲስ ኺድ፣ ኣብ እንዳ ዜና ኺድ፣ ደሎ ኣብኡ ምዕቡል መሳርሒ ንታሪኽ መትሓዚ ማለት እዩ። ነዚ ኣነ ሕጂ ከምዚ ገይረ ብቐሊሉ ኣውፅኤ ክሰርሕ ዝገበሩኒ፣ ተጠንቂቖም ሰሪሖም ዘይፍለጠሎም ሰባት ኣብ ኣባላት ሚኒስትሪ ዜና ኣለዉ። ናይ ብሓቂ ኣነ ካብ ሚኒስትሪ ዜና እየ ረኺበዮ። እቲ ዝተገብረለይ ሓገዝ፣ ኣብ ሚኒስትሪ ዜና ንክሓድር ከማን ተፈቒዱለይ፣ ለይትን መዓልትን ኢለ ኣብቲ ሚኒስትሪ ዜና ሓዲረ እየ ወዲኤዮ እቲ ዶኪመንታሪ። ስለዚ ከምዚ ኣምሓራ ክምስሉ ከለዉ በጨው ደንደስ በርበረ ተወደስ ዝብሉ፣ በስ ኣነ ነዚ ምስ ኣቕረብኮ ብሽመይ ወፂኡ። ቁሩብ ምስ ጻዕርን ድኻምን ናይ ኣባላት ሚኒስትሪ ዜና ቁሩብ ስኽፍ ብለኒ፣ ግን ንሳቶም ነዚ ምግባረይ ስለ ዘመስግኑ ኸዓ የብል። ስለዚ በዚ ኣጋጣሚ እዚ ኣባላት ሚኒስትሪ ዜናን ንሚኒስትሪ ዜና ብዓብዩ የመስግን ማለት እዩ። ግደይ የቐንየልና፣ ኣዚና ነመስግነካ። Thank you።